ከውልባና ከውልባና ሆይ ከውልባና ከውልባና መንጎ ክልተ እምባ ተኸዊሉ ባና መንጎ ክልተ እምባ ተኸዊሉ ባና መንጎ ክልተ እምባ ተኸዊሉ ባና መንጎ ክልተ እምባ ተኸዊሉ ባና። ኣዛር ክንደይ ድዩ ከፊልካ ባባ? ዘይትነግረኒ። ኣነ ክኸፍለካ እሞ ሽዑ ንዓይ ነጻ ትሰደኒ። መሓላ ክዘክር ድዩ? ኣነ እኮ ብገንዘብ ዝተሸጥኩ እምበር ብምርጫይ ዝነበርኩ ሰብ ኣይኮንኩን። ብሕጋዊ መንገዲ ስጋዕ ዘይተወሰነ ብድሌትካ ዓይነት መንገዲ ክትከዲ ትኽእል ኢኺ። ብገንዘብ እንዳሸጥካኒ ዲኻ ሓላፍነት ትወስደለይ ዘለኻ? ኣየናይ እቲ ገንዘብ? 10 ግዜ ገንዘብ ገንዘብ ትብል ዘለኻ። ካብ መን ገንዘብ ክወስድ ርኢኽኒ? እንታይ ስለ ዝኾንካ ዲኻ ናብ ኣዛር ኣመርዒኻንን ምስኡ ክነብር ብሓይሊ ተገድደኒ ዘለኻ? ግቡእኺ ስለ ዝኾነ። ጓለይ ፈቐዶ ጽርግያ ጸለለለ እንዳበለት ከኣ ትም ኢለ ክርኢ ይክእልኒ። ግን በቃ ኣነ ብሽግራት ዝተኸበብኩ ሰብ እየ። ጽባሕ ንግሆ ከኣ ክትገድፈኒ ኢኻ። ዋ፣ ኣነ ከምኡ ዓይነት ሰብ ድየ? ስለምንታይ ዲኻ ብድሕሪ ካልእ ሰባት ሒዝካ? ናቱ ደኣ ምሽ ኣረዲእኪ። ኣቤል እንዳኣመንኩ ገዲፍኒ እንተኸይዱስ እንታይ እየ ክገብር? ከምቲ ቅድሚ ሕጂ ዝመኸርኩ ዘይትገብሪ። እንታይ? ምስኡ ትሓድሪ። ከም ትጠንሲ ከኣ ትገብሪ። ሽዑ ክትተኣማመኒ ትኽእሊ ኢኺ። በጃኻ ባ ቁሩብ፣ ቁሩብሲ ሰብ ኩን፣ ቁሩብ። ሕጂ ኸ እንታይ ድየ ዘለኹ? ሕጂ ደኣ ደንጎላ። ወላ ሓንቲ ክርደኣካ ዘይክእል። ኣነ ዝገርመንስ፣ ኣነ ጥራይ ደ ነቲ ንስኹም ትደልይዎ ክርደኣልኩም ዘለኒ? እዚ ከይድካ ነታ ባምቡላኻ በላ። ንሳ ደኣ ትሰምዓኒ እያ እኮ። እሞ ኺድ ምስኣ ተዛረብ፣ ምስታ ትሰምዓካ፣ ንሳ ትሕሸካ። እሞ ክወልድ ደልየ፣ ከም ሰበይ ክዘምድ። እንታይ ኢኻ ትብል ዘለኻ? ንኣመ ሓፍተይ እያ። ኣብ ልዕሊ ሓፍተይ ከኣ ዝኾነ ይኹን ጉድኣት ከውርድ ኣይደልን። ስለዚ ንስኻ ለዲና፣ ኣነ ንኣቤል ክኸውን ኣለዎ ጸወታና ማለት እዩ። እንታይ ክትገብሪ ሕጂ መጺኺ? እንታይ ተሪፍኪ? ተዓሚጽኪ ሰሚዐስ ክበጽሐኪ ጓለይ። ንስኺ ምስኡ ተሓባቢርኪ ዋላ ጌርክዮ ትኾኒ። ግን ስለምንታይ ኢኺ ኢድክን እግርኽን ኣኪብኪ ኮፍ ዘይትብሊ? ንመን ክጥዕሞ ኢለ? ንዓኺ? ናትካ ሓልዮት እዩ ዘዛርበኒ ዘሎ። ምኽንያቱ ከምዛ ዘለኻያ ተቐጺልክሲ ነብስኺ እውን ክተጥፍኢ ትኽእሊ ኢኺ። ሕጂ ዝገብሮ ሓደ ተልእኾ ነቦኣ ክህቦ እየ። እንታይ እየ ዝገብሮ? ሎምስ ሎምስ በቃ ካብ ቁጽረይ ወጻኢ እምበር ኮይና። ኣሲርካ ኮፍ ዘይተብላ። ብሓይሊ ኣሲርካ ክትወስደኒ? ተኣቢኺ ዶ? ክገብሮ ይኽእል እየ። ካባኻ ደኣ ይጽበዮ እየ። ንዓይን ንዓኽን ዘራኽብ ጉዳይ። እወ፣ ናይ ኣቤልን ናይ ዲናን ጉዳይ። ብዛዕባኦም ደኣ እሞ ኣነ ምሳኺ እንታይ ዘዘራርብ ኣለኒ? ከም ዝመስለኒ ዲና ጓልኩም ሓዳራ ክትቅጽል ኢኹም ትደልዩ። ዲና ኸኣ ንኣቤል እያ ትደሊ። ኣነ ኸኣ ንኣቤል እየ ዝደሊ። ዲና ጓልኩም ሓዳራ ክትቅጽል፣ ኣነ ኸኣ ንኣቤል ክውንኖ ክትተሓባበሩኒ እየ ደልየ። ብኸመይ መንገዲ?